ሰላም ንዓኹም ክቡራትን ክቡራን ስድራ ቤት ናይዚ ዩቲዩብ ቻናል። ናይ ሰዓት እዚ ሓፀርቲ ውፅኣት ዜናታት ሒዘ ቀሪበ ኣለኹ። ኣብ ዙርያ ብዙሓት ኣህጉራውን ሃገራውን እዋናውን ጉዳያት ዘድህቡ እሙናትን ቅልጡፋትን ሓበሬታታት ኣብ ዩቲዩብ ምትጻዕኑ ኣቐዲሙ ናባኹም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ዜናታት ብእዋኑ ክትከታተሉን ነዛ ዩቲዩብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቶም ኣብ ሰዓት እዚ ዝተሰምዑ ሰበር ዜናታት ክንሰግር ከለና፣ እቲ ቀዳማይ ናብ ሃገረ ኣሜሪካ እዩ ዝወስደና። ወጻኢታት ናይቲ ኣብ ማእከላይ ምብራቕ ዘሎ ውግእ ብዝለዓለ መጠን እናወሰኸ ምምጽኡ ስዒቡ፣ ኣሜሪካ ነቲ ዘውጽኦቶ ነፍሲ ወከፍ ወጻኢ ካብ ሃገራት ዓረብ ከም እትወስድ ኣፍሊጣ። ሃገራት ዓረብ ነቲ ናይ ውግእ ወጻኢታት ንኣሜሪካ ንምኽፋል ክዳለዋ ካብ ዝንገረን ንደሓር ብዝለዓለ መጠን ስግኣት ከም ዝኣተዋ ተነጊሩ። ነዚ ጉዳይ ብዝርዝር ከስምዐኩም እየ። ብኻሊእ ወገን ኢራን ስጉምታ ትቕጽል ኣላ። ኣብ ትሕቲ ዋንነታ ኩዌት ኣብ ዝነበረት ናይ ነዳዲ መርከብ መጥቃዕቲ ፈጺማ ኣላ። ኣዝዩ ብዙሕ ዕንወትን በጺሑ ኣሎ። እታ መርከብ ኣብቲ እዋን ኣብ ወደብ ዱባይ ደው ኢላ ከም ዝነበረት ተገሊጹ። ነዚ ስዒቡ ብዝተፈጸመ መጥቃዕቲ ብዝርዝር ከስምዐኩም እየ። ፕሬዚዳንት ኣሜሪካ ዶናልድ ትራምፕ ሆርሞዝ ተኸፊቱ ኣይተኸፈተ ካብዚ ንደሓር ኣብቲ ውግእ ከም ዘይጸንሑን ብቕልጡፍ ካብቲ ውግእ ኣእዳዎም ዘውጽኡሉ መንገዲ ውጥኑን ከዳልውሎም ንኣማኸርቶም ትእዛዝ ከም ዝሃቡ ተገሊጹ። እዚ ጉዳይ ኣዛራቢ ኮይኑ ኣሎ። ብዝርዝር እትሰምዕዎ ካሊእ ዜና እዩ። ቀዳማይ ሚኒስተር እስራኤል ቤንያሚን ኔታንያሁ እቲ ውግእ መዓዝ እዩ ዝውዳእ ንዝብል ካብ ጋዜጠኛታት ንዝቐረበሎም ሕቶ ነቲ ሕቶ ኣህዲሞምዎ። እቲ ውግእ ኣብዚ ዕለት እዚ ክውዳእ እዩ ምባል ከም ዘይከኣልን ብምግላጽ ብዛዕባ ኩነታት እቲ ውግእ ዝሃብዎ ሓበሬታ ኣዛራቢ ኮይኑ ኣሎ። እትሰምዕዎ ካሊእ ዜና እዩ። ኢራን ብወገና ንጸላእትና ሕጂ እውን ክንቀጽዖም ኢና፣ ብዝተኮሱልና መጠን ምቕጻዕና ክንቅጽል ኢና ክትብል ገሊጻ። ነቲ ናይ ኢራን መግለጺ ብዝምልከት እትሰምዕዎ ካሊእ ሓበሬታ እዩ። ክሳብ መወዳእታ ምሳና ጽንሑ። ነዞም ዘፍለጥኩኹምን ካልኦትን ብዙሓት ዝርዝር ሓበሬታታት ከስምዐኩም እየ። ሓቢርና ንከታተል። ቅድሚ ሕጂ ካብ ሓደ ወርሒ ንላዕሊ ዝቐጸለን ደም ዘፋስስን ኣሜሪካን እስራኤልን ኣብ ልዕሊ ኢራን ዝኸፈትኦ ውግእ ንኣሜሪካ ኣዝዩ ብዙሕ ገንዘብ ከም ዘውጽኣ ስዒቡ፣ ፕሬዚዳንት ኣሜሪካ ዶናልድ ትራምፕ ንሃገራት ዓረብ ክትኸፍላ ተዳለዋ ከም ዝብል እውን ተሰሚዑ። ወሃቢት ቃል ዋይት ሃውስ ካሮላይን ሌቬት ንጋዜጠኛታት ኣብ ዝሃበቶ ናይ ለይቲ ኣዋጅ መግለጺ፣ ፕሬዚዳንት ኣሜሪካ ዶናልድ ትራምፕ ኣሜሪካ ነዚ ውግእ እዚ ዘውጽኦቶ ነፍሲ ወከፍ ገንዘብ ማለት ወጻእታት እቲ ውግእ ሃገራት ዓረብ ክሽፍንኦ ናይ ምሕታት ድሌት ከም ዘለዎምን ሃገራት ዓረብ ድማ ካብቲ ውግእ ንደሓር ንኣሜሪካ ናይቲ ውግእ ዋጋ ንምኽፋል ክዳለዋ ከም ዝተነገረን ገሊጸን። ከም ኣቆጻጽራ ኣውሮፓውያን ኣብ 1990 ኣብ ዝተኻየደ ውግእ ወሽመጥ ኣሜሪካ ንኢራቅ ካብ ኩዌት ንምውጻእ ክትዘምት ከላ ኣብቲ እዋን ሕቶ ዝቐረበለን ሃገራት ዓረብ ከምኡ እውን ጀርመንን ጃፓንን ሓዊሱ ኣባላት እቲ ጥምረት ንኣሜሪካ ወጻእታት ወታደራትን ንምሽፋን 54 ቢልዮን ዶላር ኣሜሪካ ኣዋጺኤን ንኣሜሪካ ከም ዝሃባ ይዝከር። ወሃቢት ቃል ዋይት ሃውስ ካሮላይን ሌቬት ነዚ ታሪኻዊ ፍጻመ ብምልዓል ሕጂ እውን ሃገራት ዓረብ ብተመሳሳሊ መንገዲ ንሳተን ንምክልኻል ዝወጽእ ዘሎ ወጻኢ ነፍሲ ወከፍ ገንዘብን ተሓሲቡ ሃገራት ዓረብን ካብቲ ውግእ ንደሓር ንኣሜሪካ ክኸፍላ እየን። ፕሬዚዳንት እውን ነዚ ጉዳይ እዚ ንምውዳእ ይዳለዉ ከም ዘለዉ ገሊጸን። ቃል ኣቐባሊት እዚ በለት እምበር ካብ 1990ታት ዝተኻየደ ውግእ ወሽመጥ ብኣህጉራዊ ጥምረትን ዝተመርሐን ክኸውን ከሎ ሕጂ ዘሎ ውግእ ኢራን ግና ኣሜሪካን እስራኤልን በይነን ዝኣትውኦ ብምዃኑ ሃገራት ቀጠና ነቲ ወጻኢ ንምሽፋን ፈቓደኛታት ክኾና ድየን ንዝብል ሕቶ ኣጠራጣሪ ኮይኑ ኣሎ። ሕጂ ዝካየድ ዘሎ ውግእ ወጻኢኡ ኣዝዩ ልዑል ምዃኑ፣ እዚ ብምዃኑ ድማ ስትራተጂካውን ኣህጉራውን መጽናዕትታት ማእኸላትን ኣብ ዘውጽእዎ ኣዝዩ ዘሰንብድ ጸብጻብ፣ እቲ ግጭት ኣብ ዝጀመረሉ 12 መዓልታት ጥራይ ወጻኢኡ ካብ 16.5 ቢልዮን ዶላር ኣሜሪካ ንላዕሊ ከም ዝበጽሐን ብምግላጽ፣ ሕጂ እቲ ግጭት 33 መዓልታት ኣቑጺሩ ኣሎ። እቲ ገንዘብ ድማ ኣዝዩ ብርቱዕን ወሲኹ ኣሎ። ነዚ ስዒቡ ምምሕዳር ትራምፕ ናይ ኣጽዋርን ምምቻው ንምምላእን ዘመተ ንምቕጻልን ካብ ኮንግረስ ተወሳኺ 200 ቢልዮን ዶላር ኣሜሪካ ናይ ውግእ በጀት ሓቲቱ። ንፕሬዚዳንት ትራምፕ ቀረባ ዝኾነ ናይ የማን ክንፊ ፖለቲካዊ ተንታኒ ሾን ሃኒቲ ብወገኑ፣ ዝኾነ ይኹን ናይ ተኹሲ ደው ምባል ስምምዕ ናይቲ ውግእ ሙሉእ ወጻኢ ኢራን ብነዳዲ ክትኸፍል ዘገድድ ክኸውን ኣለዎ ኢሉ። ብኣንጻሩ ኢራን ኣሜሪካ ኣብ ልዝብ እናሃለወት መጥቃዕቲ ከም ዝኸፈተትላ ብምግላጽ ንዝበጽሓ ኪሳራ ኩሉ ኣሜሪካን እስራኤልን ካሕሳ ክኸፍልኣ ንልዝብ ቅድመ ኩነታት ኣቐሚጣ ኣላ። እዚ ከምዚ ኢሉ ከሎ ናይ ማእከላይ ምብራቕ ጸጥታዊ ስግኣት ካብ መዓልቲ ናብ መዓልቲ ኣዝዩ ኣስጋኢ ናብ ዝኾነ ደረጃ ይሰጋገር ከም ዘሎ ዝተነገረ ክኸውን ከሎ፣ ኮርፖሬሽን ፔትሮሊየም ኩዌት ኣብ ዘውጽኦ ናይ ለይቲ ህጹጽ መግለጺ፣ ኣልሳልሚ እተባህለ ግዙፍ ናይ ጽሩይ ነዳዲ እትጽዕን መርከብ ኣብ ወደብ ዱባይ ደው ኢላ እንከላ ብድሮናት ኢራን ከም ተወቕዐት ብምባል እታ መርከብ ከም ዝዓነወት ገሊጹ። ከም ጸብጻብ ሮይተርስ እንተኾይኑ፣ እታ መርከብ መጥቃዕቲ ክበጽሓ ከሎ 2 ሚልዮን በርሚል ናይ ኩዌት ስዑድ ዓረብን ነዳድን ጽዒና ናብ ቺንግዳምን ቻይናን ንምብጋስ ትዳሎ ከም ዝነበረት ዝነበረትን ተሓቢሩ። ቤት ጽሕፈት ሚድያ ዱባይ ከም ዝገለጾ፣ ብሰንኪ እቲ መጥቃዕቲ ኣብታ መርከብ ባርዕ እኳ እንተተላዕለ፣ መጥፋእቲ ሓዊ ነቲ ባርዕ ንምቁጽጻር ብርቱዕ ጻዕሪ ይገብሩ ከም ዘለውን 24 ሰራሕተኛታት እታ መርከብ ድማ ብሰላም ከምልጡ ከም ዝኸኣሉን ገሊጹ። ኩዌት ናይ ነዳዲ ምፍሳስ ሓደጋ ከጋጥማ ከም ዝኽእልን ስግኣት እኳ እንተገለጸት፣ ናይ ብሪጣንያ ናይ ባሕሪ ተቖጻጻሪ ትካል ክሳብ ሕጂ ዝኾነ ዓይነት ብከላ ከባቢ ከም ዘየለ ኣረጋጊጹ። በዚ ተመሳሳሊ፣ ሰራዊት ኩዌት ናይ ኣየር ምክልኻል ኣብ ልዕሊ ጸላኢ ሚሳይላትን ድሮናትን ስጉምቲ ይወስድ ከም ዘሎን ክገልጽ ከሎ፣ ብወገን ስዑድ ዓረብን እውን ብርቱዕ ወታደራውን ውጥረትን የንጸባርቕ ኣሎ። ሚኒስተር ምክልኻል ስዑድ ዓረብን ከም ዝበሎ፣ ኣብ ውሽጢ ሓደ ሰዓት ጥራይ ናይ ሪያድ ንምብራቓዊ ግዝኣትን ዝተተኮሱ ሸሞንተ ባላስቲካዊ ሚሳይላትን ሎሚ ለይቲ ከም ዝፈሸለ ገሊጹ። መብዛሕትኦም ናይ ስዑድ ዓረብን ሓይሊ ትሕተ ቅርጺ ናይ ኣሜሪካን ፕሪንስ ስልጣንን መዓስከራትን ኣብ ዝርከብሉ ከባብታት ኢራን ዘነጻጸረ መጥቃዕቲ ነቲ ናይ ቀጠና ስግኣትን ናብ ፍሉይ ውግእን የሰጋግሮ ከም ዘሎ ገሊጹ። ብኻሊእ ወገን፣ ኣብ ማእከል ኣህጉራዊ ውጥረትን ቀዳማይ ሚኒስተር እስራኤል ቤንያሚን ኔታንያሁ ለይቲ ምስ ዜና መደበር ኒውስማክስ ኣብ ዝገበርዎ ቃለ መጠይቕ፣ እቲ ውግእ መዓዘ ከም ዝውዳእን ተሓቲቶም እኳ እንተነበሩ፣ ዝተወሰነ ናይ ግዜ ሰሌዳ ከይቀመጡ ምሕላፎምን ኣዛራቢ ኮይኑ ኣሎ። ዕላማና ልዕሊ ፍርቂ ዕዊትና ኢና፣ እቲ ውግእ ንደልየሎም ዘለና ሽቶታት ወቒዕና ኢና፣ ንወቅዕ እውን ኣለና ዝበሉ ኔታንያሁ ከብርሁ ከለዉ፣ ብርግጸኝነት ካብ ፍርቂ መንገዲ ንላዕሊ ነቲ ውግእ ሓሊፍናዮ ኢና ይብል። እዚ እውን ዝብሎ ዘለኹ ብኣፈጻጽማ ተልእኾታት እምበር ብግዜ ገደብ ኣይኮነን ኢሎም። ቀዳማይ ሚኒስተር ወሽመጥ ሆርሞዝ ንምኽፋትን ብዝምልከት ኣሜሪካ እትመርሖም ዘላ ወታደራዊ ኣማራጽታት ከም ዘለዉ ጠቒሶም። እንተኾነ ግና ካብ ውግእ ንደሓር ብዛዕባ ዘሎ ነዊሕ እዋን መፍትሒ ኔታንያሁ ዝተዛረብዎ ነገር ከምኡ እውን ኣዛራቢ ኮይኑ ኣሎ። ኢራን ብተደጋጋሚ ነቲ ናይ ወሽመጥ ናይ ነዳዲ ፍሰትን ብምዕጻው እትፈጥሮ ኣህጉራዊ ማዕቐብን ንሓዋሩ ንምፍታሕ ነቲ ናይ ነዳዲ ጋዝን ቡምባታትን ካብ ወሽመጥ ኣውጺኡ ካብ ስዑድ ዓረብን ብምቁራጽ ናብ ቀይሕ ባሕሪ ካብኡ ድማ ናብ ባሕሪ ሜዲትራንያን በቲ ዝወስድ መስመርን ብወደባት እስራኤልን ገይሩ ንምሕላፍ ከም ዝከኣል ሓድሽ ናይ ሓይሊ መተሓላለፊ ኮሪደርን ሓሳብ ኣቕሪቦም። እዚ ናይ ቀዳማይ ሚኒስተር ውጥንን ተግባር እንተኾይኑ ናይ ማእኸላይ ምብራቕ ፖለቲካዊ ነዳዲ ሙሉእ ብሙሉእ ካብ ምቕያር ብተወሳኺ ናይ እስራኤል ዞባውን ጂኦፖለቲካውን ልዕልና ናብ ዝለዓለ ደረጃ ከሰጋግሮ ከም ዝኽእልን ኣብኦም ተኣማሚኖም ኣለዉ። እዚ ኩሉ ኮይኑ እቲ ውግእ ሕጂ እውን ደም ዘፋስስ ኮይኑ ቀጺሉ ከሎ፣ ኣብ ማእከል እቲ ውግእ መጻብብ ሆርሞዝ ንኣሜሪካ ርእሲ ስቓይ ኮይንዋ ኣሎ። ብዛዕባ መጻብብ ሆርሞዝ ኣብ ማእከላይ ላዕለዋይ ሰበ ስልጣናት ኣሜሪካ ዝተፈላለዩ መርገጺ ሕጂ እውን የንጸባርቕ ኣሎ። ጋዜጣ ዎል ስትሪት ጆርናል ንሰበ ስልጣናት እቲ ምምሕዳር ጠቒሱ ከም ዝጸብጸቦ፣ ፕሬዚዳንት ዶናልድ ትራምፕ መጻብብ ሆርሞዝ ሙሉእ ብሙሉእ ክፍቲ እንተዘይኮይኑ ኣብ ልዕሊ ኢራን ዝካየድ ዘሎ ወታደራዊ ዘመተ ንምቁራጽ ፍቓደኛ ምዃኖም ዝኾነ ቀዳዲ ረኺቦም ካብቲ ውግእ ንምውጻእ ሕጂ እውን ንኣማኸርቶም ከም ዝነገርዎም ናይ ውግእ መውጽእታት ውጥንን ከርእይዎምን ከም ዝበልዎም ተገሊጹ። ፕሬዚዳንት ነቲ ናይ ባሕሪ መስመር ብሓይሊ ንምኽፋትን ዝገብርዎ ወታደራዊ ተልእኾ ነቲ ውግእ ካብቲ ዝቐመጥዎ ናይ ግዜ ገደብ ንላዕሊ የናውሕዎ ከም ዘሎ ተገንዚቦም። ሰራዊት ኢራን ምስ ኣዳኸሙ ነቲ ናይ ንግዲ መስመርን ብዲፕሎማስያዊ ጸቕጥን ምኽፋት ይሓስቡ ከም ዘለዉ ገሊጾም። ካብዚ ንላዕሊ ክንዋጋእ የብልናን፣ ሕጂ ዲፕሎማስያዊ ጸቕጢ ብምግባር ብልዝብ ነቲ ኩነታት ክንዓጽዎ ኣለና ዝብል መርገጺ ከም ዘለዎምን እቲ መራኸቢ ብዙሃን ጸብጺቡ። ዎል ስትሪት ጆርናል ከም ዝበልዎ፣ ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮን ግና ንኣልጀዚራ ኣብ ዝሃብዎ ጽኑዕ መግለጺ ብሓደ ይኹን ብኻሊእ መንገዲ መጻብብ ሆርሞዝ ክፍቲ ክኸውን እዩ ኢሎም ገሊጾም። እቶም ሚኒስተር ኣተሓሒዞም ኣሜሪካ ንናይ ኢራን ሰብ ኣልቦ በረራ ኣውሮፕላናትን ድሮናትን ናይ ባሕሪ ኣየር ሓይሊ ናይ ምዕናው ዕላማ ኣብ ውሽጢ ሰሙናት ንምዕዋት ጽኑዕ ስራሕ ትሰርሕ ከም ዘላ ብምግላጽ፣ ኣብ ልዕሊ ኢራን ዝዓርፉ መጥቃዕትታት እውን ተጠናኺሮም ክቕጽሉ እዮም ኢሎም ቃል ብቓል ተዛሪቦም። ብኻሊእ ወገን ኣፈ ጉባኤ ፓርላማ ኢራን መሓመድ ባገር ጋሊባንን ጸላእቲ እታ ሃገር እስራኤልን ኣሜሪካን ናይ ገዛእ ርእሶም ድሌት ከም ሓቀኛ ዜና የቕረብዎ ከም ዘለውን በዚ ተመሳሳሊ ግዜ ድማ ኣብ ልዕሊ ኢራን ምፍርራሕ ስግኣትን ይስንዝሩ ከም ዘለዉ ብምግላጽ ጽኑዕ መጠንቀቕታ ሂቦም። ኣፈ ጉባኤ ኣብ ማሕበራዊ መራኸቢ ብዙሃን ኣብ ዘስፈርዎ ሓጺር መልእኽቲ፣ እዚ ናይ ጸላእቲ ተግባር ዓብዪ ጌጋ ምዃኑ ኣብሪሆም ወሲኾም ክዛረቡ ከለዉ፣ ጸላኢ ሓደ መጥቃዕቲ እንተሰንዚሩ ኣብ መልሲ ብዙሓት ኣዕነውቲ ስጉምትታት ክቕበል እዩ ክብሉ ኣጠንቂቖም። ክሳብ ሕጂ ዘሎ መምርሒና ሓደን ዝፍለጥን እዩ። ዓይንና ዝተንከፉ ዓይኖም ንነክእ፣ ብዕጽፊ ንዝሃረሙና ድማ ብዕጽፊ ንድርብየሎም ኢና ኢሎም። ኣብ ትሕቲ መሪሕነት ላዕለዋይ መራሒ እታ ሃገር ህዝቢ ኢራን ጸላኢ ኣብ ዝፈጸሞ ምትኹታኾን መጥቃዕትታትን ክጠዓስ ከም ዝገብርን ናይ ገዛእ ርእሱ መሰላት ብዕዉት መንገዲ ከኽብር ምዃኑን ኣረጋጊጾም። ኢራን ጽኑዕ ታሪኽ ዘለዋ ሃገር እያ፣ ተጋግዮም ተንኪፎምና ኣለዉ፣ ሕጂ ዋግኦም ይኸፍሉ ኣለዉ ብምባል ገሊጾም። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።